ፍቕሪ ንወዲ ኣይብል ንጓል ከልካሊ ዘይብሉ፣ ባህልን ልምድን ዘይክልክሎ ሓያል ምዃኑ ብናዝሬት እየ ተረዲኤ። ናዝሬት ካብ ንእስነተይ ጀሚራ ምሳይ ዝዓበየት ሓፍተይ፣ መተዓቢተይ፣ ኣብዚ ሎሚ ግዜ ኸኣ ኣደ ወደይ እያ። ፍቕሪ ሓያል ምዃኑ ግን ንዓኣ ኣፍቂረ ዘይኮንኩስ ፈሊጠዮ። ንሳ ንዓርከይ ኣፍቂራ እየ ፈሊጠዮ። ኣብ ገዛና ከይተረፈ ትኣቱ ኣዝየ ዝፈትዋ ከም መሓዛይ ዝሪኣ ሓፍተይ እያ ነይራ። ኣብዚ እዋን እዮም ከኣ ምስ ኣሮን ዝተላለዩ። ዓርከይ ኣዝዩ ምስ ሰብ ዝቐርብ፣ ንሱ ዝተዛረቦ ዘረባ ንማንም ሰብ ዘስሕቕ እዩ ዝነበረ። ኣብ ኣዋልድ እውን ቀልጢፈን እየን ዝፈትውኦ። እንተ ንሱ ግን ምስ ብዙሓት ኣዋልድ እኮ ናይ ፍቕሪ ርክብ እንተነበሮ፣ ምስ ኩለን ግን ፍቕሪ ዘይኮነ ዘራኽቦስ ንጥቕሙ፣ ማለት ንግዝያዊ ስምዒቱ እዩ ዝደልየን ዝነበረ። ኣነን ንሱን እውን ኣዝዩ ዘየሰማምዕ ናይ ህይወት መንገዲ እኳ እንተነበረና፣ ግን ኣዚና ንፋቶ ኣዕሩኽ ኢና። ኣነ ብዙሓት ኣዋልድ እኳ እንተፈለጥኩ፣ ግን ብሕውነት መልክዕ ስለ ዝነበረ፣ ዓርከይ፣ "ኣታ ንስኻስ ወዲ ዲኻ? እዘን ኣዋልድሲ በቃ ከም ጓል ቆጺረናኻስ ንስኻ ከም ታክሲ ሓሲበን ናብዚ ናብዚ ከብላኻ ይውዕላ። ንዓና ኸኣ መጼን ሓሚመ እባ ጸሚመ ይብላና። በጃኻ ኢለካ እስኪ ክንድኡ ጽቡቕ ኣይኮነን። ጓል ከኣ ክሳብ ክንድዚ ተኽቢርካያ ከም ወዲ ትሓስበካን እያ" እዩ ዝብለኒ ዝነበረ። ኣነ ግን መለክዒ ስብእና ጓል ምብልሻው ኢለ ሓስብ ስለ ዘይነበርኩ ምስ ሓሳቡ ተሰማሚዐ ኣይፈልጥን እየ። እንተኾነ ግን ናተይ ዝብላ ኣዝየ ዘፍቅራ ኣፍቃሪት ነይራትኒ እያ። ምስ ኣፍቃሪተይ ንናዝሬት ኣላልየያ ስለ ዝነበርኩ እውን ልክዕ ከማይ ናዝሬትን ኣፍቃሪተይን መሓዙት እየን ነይረን። ናዝሬት ብዝነበራን መልክዐን ጽባቐኣን ኣይኮነን ዶ ወዲ ጓል ከይተረፈ እያ ብመልክዓ ትድነቕ ዝነበረት። ምሳይ ክትቀርብ ዝረኣያ ኩሉ ወዲ እውን በጃኻ ሕተተለይ ዘይብለኒ ወዲ ተባዕታይ ኣይነበረን። ምስ ናዝሬት ምሒር ምሕዝነትና ንዓይ ዝቐርበኒ ዝነበረ ሰብ ኩሉ የላለያ። ካብቶም ቀረብተይ ሓደ እቲ ዝፈትዎ ዓርከይ ስለ ዝነበረ እውን ምስኡ እውን ኣላለኽዋ። ኣዝዮም ክቃረቡ ጀመሩ። ዓርከይ ንጓል ክሓቁፍ ክተናኽፋ ናይ ግድን ፍቕሪ ምጅማር ዘየድልዮ ኣዝዩ ደፋር ስለ ዝነበረ፣ ነታ ኣዝያ ብድርቅናኣ ትፍለጥ ኣዝየ ዝፈትዋ መሓዛይ ከም ቀደሙ ንዓኣ ንምስሓብ ስርሑ ጀመረ። ንዓይ እውን እዚኣ ትመስል ቆልዓስ ሒዝካያ ኮለል ካብ ትብል ግዳ ሰብኣይ ዘይትኸውን እዩ ዝብለኒ ዝነበረ። ዓርከይ ኣፍቃሪት ከም ዘላትኒ እናፈለጠ ከምኡ ይብለኒ ስለ ዝነበረ ኣዝየ ዝግረመሉ። ኣነ ብናቱ ክፍኣት ይግረም፣ ንሱ እውን ካብ ብልቡ እዩ ብናተይ ጽቡቕ ግብሪ ዝግረም። ከም ዘይሰብኣይ ዝሓስበንን ንናዝሬት እውን እናሓቖፈ ከዕልላን ክዛረባን ኣእዳዉ ኮነ ኢሉ ኣብ ናይ ሰለፋ እናገበረ ከዕልልን ጀመረ። ኣነ ከም መሓዛይ እዚ ኩሉ ብሓንሳብ ነዊሕ ዓመት ክንገብር ዘይደፈርክዋ ቆልዓ ንሱ ብድፍረት እዩ ዝሓቑፋ። ንሳ እውን ወላ ሓደ ሕማቕ ዝተሰምዓ ትመስል ኣይነበረትን። ሓደ መዓልቲ እውን ብዛዕባ ናዝሬት እንድየ ገለ ክብለካ ደልየ በልክዎ። ኣብቲ ግዜ እቲ ዝተላለያ ሓዳስ ጓል ስለ ዝነበረቶ፣ "እንታይ ናዝሬት ፈቲኻያ ኣለኻ ዲኻ?" ብምባል ሓተትክዎ። ንሱ እውን፣ "ማለት ፈትያትኒ ዶ ፈትየያ? መቸም ተፈትያትኒ ከምዚ ኸማኻ ዓርኪ ኣላትኒ ዝብል ከይመስለካ። ንሱ ጓል ኣንስተይቲ ጥራይ እያ ክትብሎ ዘለዋ። ኣነ ንመሓዛኻ ክሽገረላ ይኽእል እየ" በለኒ በሽካዕላል። "ንሳ ፈትያትኒ ዲኻ ክትብል ደሊኻ? ናትካ ግበር፣ ንዓኻ እያ ሓቲተካ" በልክዎ ብሕርቃን። "ናተይ ነጊረካ እየ፣ ንሳ ግን ክትልምነኒ ምዃና እነግረካ ኣለኹ" በለኒ ብድፍረት። ንምንታይ ምዃኑ ብዛዕባ ብዙሓት ኣዋልድ እኮ ቅድሚ ሕጂ እንተዕለለኒ፣ ኣብ ናዝሬት በጺሑ ግን ኣዝዩ ሕማቕ ተሰምዐኒ። ሕሉፍ ሓሊፈኒ እውን በይነይ ኮይነ ብዛዕባ ክልቲኦም ይሓስብ እሞ ከይብድላ ጥራይ እናበልኩ ኣዝየ ክጭነቕ ጀመርኩ። እንታይ ይኸውን ኣለኹ? ናዝሬት እኮ ነብሳ ዝኸኣለት እታ ትሓስብ እኽልቲ ጓል እያ። ኣነ ከም ሓፍተይ ናቱ ጠባይ ሕማቕ ምዃኑ ክነግራ ኣለኒ፣ ካልእ ግን ንዓ ይምልከት ብምባል ናቱ ጠባይ ክነግራ ወሰንኩ። ንዕኡ እውን ንዓይ ከም ዓርክኻ ትርእየኒ እንተኾንካ እዛ ቆልዓ ኣይትበድላ በልክዎ። ንሱ እውን እንታይ ኢኻ ትኸውን ዘለኻ? ተፍቅራ ዲኻ? እንታይ ሓድሽ ኮይኑካ? በለኒ። ኣነ እውን የፍቅራ ዘይኮንኩስ ዝፈትዋ ሓፍተይ እያ። ስለዚ ክትብድላ ኣይደልን እየ። ናትካ ሕማቕ ጠባይ እውን ክነግራ እየ በልክዎ ብፈኸራ። ዘረባይ ግን ዝገደደ ናብ ህልኽ ኣትይዋ ተፍቅራ ዲኻ ዝበለኒ ቃል ግን ተመሊሰ ንነብሰይ ክሓታ ጀሚረ። የፍቅራ ድየ በልኩ በይነይ። ምዃን ኖ ኣየፍቅራን እየ፣ ግን ከም መሓዛይ ኣዝየ ዝፈትዋን ክትብደል ዘይደልያን ብምባል ይምልስ እሞ ውሽጠይ ግን ዝዓግበሉ መልሲ ንሱ ኣይነበረን። እኳ ደኣ የፍቅራ ይመስለኒ ዝብል ሓሳብ እዩ ዝዕብልለኒ ዝነበረ። ምስ ዓርከይ ክትጅምር ምስ ፈራሕክዋ ስምዒተይ ክርድአኒ ዝጀመረ። ምስኣ ክንራኸብ ከለና እውን ዕላላ ብዛዕባኡ እዩ ዝነበረ። ከምዚ ኢሉ ብቐዳማይ ከምዚ ኢሉ እናበለት ዘዕለላ ዕላል እናዘከረት እያ ትስሕቕ ዝነበረት። ኣነ ግን በዚ ኣዝየ ዝሓርቕ ዝነበርኩ። ሓደ መዓልቲ እውን ዓርከይ ከምዛ ትፈልጥዮ ጥዑይ ሰብ እዩ፣ ግን ካብኡ ዘይትርሕቕ ሕማቕ ጠባይ ኣላቶ በጃኺ። ምስ ሓንቲ ጓል ኣይጸንዕን እዩ በልክዋ። ነቲ ንኽንደይ ዓመታት ዓርከይ ዝኾነ ኣይኮነን ዶ ኣነ ከኽፍኦስ ዘኽፍኦ ሰብ እንተሰሚዐ ብእኡ ዘይኮነለይ ዓርከይ ንመጀመርታ ግዜ ንናዝሬት ኣብ ሕማቕ ከይትወድቕ ስሙ ብኽፉእ ኣልዓልክዎ። ንሳ ግን ፈጺማ ኣይተገደሰትለይን። ደዊላትለይ ምስኡ ከም ዘለኹ ተነጊረያ መጻኹ ብምባል እያ እናበረረት ትመጽእ። ኣነ ግን ምስኡ ክትዕልል ከላ ሞት ሕጹይ ኮይኑኒ ኣብ ውሽጠይ ስለ ዝገብሮ እየ እምበር ዝኾኖስ ባዕለይ እየ ዝፈልጦ። ሓደ መዓልቲ እውን ከም ቀደማ ንሱ ከም ዘሎ ፈሊጣ እናበረረት ትመጽእ እሞ ካባይ ንላዕሊ ኣብ መንጎ ዕላሎም እውን ንዓይ እናጠመተ ናዝሬት እኮ ጽብቒ፣ ንዓኺ ዝሃበ እኮ ንማንም ጓል ኣንስተይቲ ኣይሃበን፣ ካብ ጽፍሪ እግርኺ ክሳብ ጸጉሪ ርእስኺ ዝወጸኪ ዘይብልኪ እናበለ ክውድሳ ጀመረ። ንሳ እውን ክምስምስ እናበለት ተሓጓስን ሕፍረትን ተሓዋዊስዋ ኣታ ኣይትሕፍረንን ዶ በለቶ። ናይ ብሓቂ ብምባል ከምዛ ህፃን ቆልዓ ናብ ኣፍ ልቡ ኣጸጊዑ ጸጉራ ብኢዱ እናሓዘ እንታይ ደኣ ጸጉሪ ድዩ ወላስ እናበለ ክድህስሳ ጀመረ። ንሳ እውን ሕጅስ ብሕርቃን ኢድካ ኣክብ ክትብሎ እያ ወይ እውን ክትርሕቕ እያ ኢለ እናተጸበኹ ኣጻብዕታ ቆራዕራዕ እናበለት እዋእ ጸጉረይ እምበር ኣይመስልን ድዩ በለቶ። ኣይመስልን እዩ ነገሩ፣ እዚ ኩሉ መልክዕ ሒዝኪ ጸጉርኺ ከምዚ ተዘይከውን እዩ ዝገርም ብምባል ክውድሳ ኣምሰየ። እታ ምሸት እቲኣ ብእዳዋ ብምድህሳስ መስተፋቕር ዝገበረላ ምሸት እያ ትመስል። ንሱ ክሳብ ዝኸይድ ኮፍ ኢላ ኣምስያ። ንሱ እውን በሉ ክገድፈኩም ቆጸራ ኣለኒ ኢሉ እናተስአ ኣነ እውን ምስ ጓል ቆጸራ ከም ዘለዎ ነጊሩኒ ስለ ዝነበረ ብልበይ ነዚኣ ግዳ ዘይትገድፋ በልኩ። በይንና ምስ ተረፍና ግን ስምዒታ ካብ ክትሓስቦ ትኽእል ንላዕሊ ከም ዝኾናን ኣዝያ ኣፍቂራቶ ከም ዘላን ከይሓብአት ናይ ውሽጣ ነገረትኒ። ኣነ እውን ኣብ ቀረባ ስለ ዝጸናሕኩ ከም ዘፍቀርክዮ ደኣ እንታይ ዘረባ ደልየሉ ይርእየኪ እንድየ ዘለኹ በልክዋ። ንሳ እውን ብስንባደ ማለት እንታይ ማለትካ እዩ ኣይተረድአንን በለትኒ። እንድዒ ግን ኣብ ሕጂ በጺሕኪ ኣዝኺ ፈኺስኪ፣ እዚ ኩሉ ተተሓሕዘኪ ከመይ ጌርኪ ስቕ ትብሊ በልክዋ። ወዮ ደኣ ሸለል ኢለ ሓሊፈዮ እምበር ንነብሳ ዘለዋ ኣረኣእያን ከም ትሕሱን ካብዛ ሰዓት እዚኣ እየ ክርዳእ ዝግበአኒ። እዚ ኩሉ ኣብ ቅድሚ ዓይነይ ሕግብግብ ክትብል ኣምስያ እንታይ ክትብል ዲኻ ደሊኻ? ምፍኳስሲ ኣይፈኩስን እየ። ደሓር ከኣ ኣነ እኮ ናዝሬት እየ ትፈልጠኒ ኢኻ በለትኒ። ኣነ እውን ልበይ ተመለሰ። እወ ንሱ ደኣ ኣነ እውን እኮ እዞም ኩሎም ኣወዳት ክሓቱኺ ሕራይ ዘይበልኪ ኣብዚ ከምኡ ምዃንኪ እዩ ገሪሙኒ በልክዋ። እወ ሓቅኻ ኢኻ፣ ግን ንኻልእ እየ ዘይህወኽ እምበር ምፍቃርሲ ኣዝየ ኣፍቂረዮ ዘለኹ፣ ግን ከይትነግሮ ባዕሉ ክሳብ ዝሓተኒ በለትኒ ከምዛ ዝሓታ ርግጸኛ ኮይና። ኣነ እውን ደይ ንዕኡ ምፍቃርኪ እዩ እቲ ጸገም እምበር ንዕኡ ኣፍቂርኪ ነብስኻ ምሕላው ደኣ ዘይሕሰብ በልኩ ብልበይ። ካብኣ እናተመለስኩ ግን እወይ ኣነስ እንታይ እየ ዝሕሉ ነይረ ክሳብ ሕጂ በልኩ ስንፍናይ እናዘከርኩ። ደሓር ከኣ ኣዝየ ዘፍቅራ ኣፍቃሪት ከም ዘላትኒ ይዝክር እሞ እንታይ እየ ዝኸውን ዘለኹ ንኽልቲኤን ድየ ኣፍቂረ ይብል መሊሰ። ኣነ ብዓርከይ ቀኒኤ ድየ እንተዝቐንእ ከኣ ቅድሚ ሕጂ ክንደይ ጸለምትን ቀያሕትን ነዋሕትን ሓጸርትን ብኣይ ተላልይወን ክሓተን ከሎ ወላ ደኣ ሕማቕ ይሰማዓኒ እምበር ግን ሓልዮት እምበር ከምዚ ዓይነት ዝተደባለቐ ስምዒትን ጓህን ሓዘንን ኣይነበረንን። ምስ ናዝሬት ክንራኸብ ክንራኸብ ናይ ዓርከይ ሕማቕን ኣፍቃሪት ከም ዘላቶን ኣዝያ ከም ተፍቅሮን ክነግራ ጀመርኩ። ምናልባት ነታ ጓል ደንጊጻ እቲ ሓሳብ እንተቋረጸቶ፣ እንተ ንሳ ግን ፈጺማ ከተቋርጾ ኣይከኣለትን። እኳ ደኣ መመሊሳ ከተፍቅሮ እያ ጀሚራ። ወዮ ዓርከይ ኣመለኛ ስለ ዝኾነ ንናዝሬት ኣብ ዝተራኸብሉ ንእግረ መንገዱ እዩ ልባ ዝሰልብን ከም ዘፍቅራ ዘምስልን እምበር ንሓንቲ ሰብ ትኸውን ልቢ ኣይተዓደለቶን። ኣነ በፍጹም ጓል ትሓተኒ እምበር ኣነ ንጓል ኣፍቂረ ኢለ ዝለመንኩሉ ዕለት ጥዑይ ኣይኮንኩን ዘለኹ እናበለ ኣዝዩ ይምካሕ ስለ ዝነበረ እውን ኣነ እውን ስለ ዝፈልጦ ደፊራ ባዕላ ትሓቶያ ኢለ ስለ ዘይሓሰብኩ ፍቕሪ ክጅምሩሉ ዝኽእሉ መንገዲ ከቢድ እዩ ዝብል ሓሳብ ስለ ዝነበረኒ ምስኡ ከለኹ እንተደዊላትለይ በይነየ ዘለኹ እናበልኩ ዝራኸብሉ መንገዲ ክዓጹ ጀመርኩ። ንሱ ምፍጣራ እውን ክርስዓ ጸገም ዘለዎ ሰብ ኣይኮነን። እንተ ንሳ ግን ምስኡ ብዘይ ምርኻባ ኣዝያ ክትናፍቖን መሊሳ ከተፍቅሮን ገይረያ። እንተ ኣነ ግን ምስ ኣፍቃሪተይ ዝነበረኒ ፍቕሪ ከም ቀደመይ ክኸውን ኣይከኣለን። ንናዝሬት እውን ቅድሚ ሕጂ ብዛዕባ ኣፍቃሪተይ የዕልላ ስለ ዝነበርኩ ምዕላል ኣቋረጽክዎ። ንዓይ ክትግደሰለይ ስለ ዝደለኹ እውን ምስ ኣፍቃሪተይ ንራኸብ ከም ዘየለናን ካብ ምስኣኮ ምሳኺ ዘሕልፎ ግዜ ይበዝሕ ክብላ ጀመርኩ። ንሳ ምሳይ ስለ ዘይነበረት ተገዲሳትለይ ኣይትፈልጥን እያ። ሓደ መዓልቲ ግን ኣታ ሰናይ ሓወይ እንታይ ድየ ክብለካ ደልየ፣ በጃኻ ምስ ዓርክኻ ክተቀራርበና ፈትን። ኣነ የፍቅሮ እየ ኣይከኣልኩን። በጃኻ ንሱ ኸኣ ከምዛ ትሪኦ ክሓተኒ እንተተጸበኽዎ ንህለካ ስቕ ኢሉ። ስለዚ ወላ ከም ዘፍቀርክዎ ንገሮ በለትኒ። ከም ዘይትምለስ ስለ ዝተረድአትኒ እውን ስምዕኒ ናዝሬት፣ ኣነ ጠባይ ዓርከይ ጽቡቕ ገይረ ኣረዲኤኪ፣ ሓላፍነት ትወስዲ ዲኺ በልክዋ። ንሳ ግን ጸገም የለን ኣቀራርበና ጥራይ፣ ደሓር ከኣ ትፈልጠኒ እንዲኻ፣ ነብሰይ ተቐዳዲመ ኣሕሊፈ ኣይህቦን እየ በለትኒ። ኩሉ ግዜ ትምክሕታ ተቐዳዲማ ንወዲ ድንግልናኣ ከም ዘይትህብ እያ ትዛረብ ዝነበረት። ኣነ እውን ዓርከይ ብጀካ ነብሳ ካልእ ከም ዘይደልያ ስለ ዝፈልጥ ወላ እውን ይጀምሩ በዚ ጉዳይ ከይተሰማምዑ ከም ዝፈላለዩ ሓሲበ ንዓኣ ብምእማን ኣነ እውን ፈተና ካብ ትኾነኒ ካብ ዙርያይ ትርሓቕ ኢለ ብምሕሳብ ንዓርከይ ዓርከኒ ናዝሬት ፈትያትካ ኣላ፣ ከምዛ ዝረኣኻያ ጥዕይቲ ቆልዓ እያ፣ ከም ካልኦት ኣዋልድ ተዘይትብድላ ደስ እዩ ዝብለኒ። ደሓር ከኣስ ንዓኻ እውን ንጽቡቅካ ይኸውን፣ ብጽቡቕ ተቓረቡ፣ ጥዑይ ዝኾነ ፍቕሪ ክትጅምር ፈትን በልክዎ። ኢለካ እኮ ንዓይ ዘይትሓተኒ ጓል የላን በለኒ ብትምክሕቲ ኣንበሳ ከም ዝቐተለ። እወ ሓቅኻ፣ ግን ጥዑይ ሰብ ኩን በልክዎ። ንሱ ግደፎ፣ ሕጂ እዛ መሓዛኻ እንታይ ይኹን እያ ትብል ዘላ በለኒ። በቃ ኣፍቂራትካ ኣላ፣ ንስኻ ትምልሰላ እያ ትጽበ ዘላ በልክዎ። ደሓን ግደፋ ኣይመለሰለይን በላ በለኒ ብንዕቀት። ኣነ እውን ብምግራም ምስኣ ክትጅምር ኣይደለኻን ማለት ድዩ በልክዎ። ኣይኮነን ኣይኮነን፣ ግን መጀመርታ ጽቡቕ ጌራ ብዛዕባይ ትጨነቕ፣ ብድሕሪኡ ክረኽባ እየ በለኒ። ብመልሱ ኣዝየ ተገረምኩ። ንሳ እውን ከምታ ሓሳቡ ክትርብሸኒ ጀመረት። እንታይ ኢልካ እምበርከ ተዛሪብካዮ ዲኻ እናበለት ሰላም ከልአትኒ። በዓል ልማድ ዝኾነ ዓርከይ እውን ጓል ከመይ ገይሩ ከም ዘታልል ጽቡቕ ገይሩ ስለ ዝፈልጥ፣ "ብሎማዓንቲ ቁጸራ ኢኻ፣ ንስኻ ኸኣ ምስኣ ምጻእ" በለኒ። ኣነ እውን ውሽጠይ ብሕሩሩ ደው ኢለ ቆጺረዮ ከም ዘለኹ ነገርክዋ። ብጣዕሚ ደስ ኢልዋ። "እንታይ? እውይ ተመስገን፣ ሕራይ ክመጽእ እየ፣ ግን የፍቅረኒ እዩ ምስ ካልእ ሕማቕ ኣይስምዐናን ይኸውን" በለትኒ። ኣነ እውን ኣፍቃሪት ኣላቶ ዝበልክዋ ቃል እናዘከርኩ ከመይ ኢላ ኣሚናቶ ክትጅምር እያ እናበልኩ ኣዝየ ብምግራም፣ "እንድዒ ምጽእ እሞ ትሰምዕዮ" በልክዋ። ምስ ተራኸብና እውን ካልእ ዕላል ክንዕልል ኣምሲና፣ "ናዙ" በለ ወዮ ዓርከይ ብልስሉስ ቃላት። "ኣቤት" በለቶ ብሕፍረት። ንሳ እውን፣ "እንታይ ደኣ ሓፊርኪ ዲኺ ባዕልኺ ዘይነገርክኒ?" በላ ኣብ ቅድመይ። ንሳ እውን ከምዛ ዘይሰምዓቶ ንታሕቲ ብምጥማት ድምጻ ኣጥፊኣ ስቕ በለት። ክሳዳ ኣቕኒዑ እውን፣ "እንታይ ደኣ መልስለይ እባ፣ ካባኺ ክሰምዖ ስለ ዝደለኹ እየ፣ ንገርኒ" በላ። "ከምታ ዝበለካ" በለቶ ብትሑት ቃላት። ኣነ እውን፣ "በሉ ካብዚ ንላዕሊ ምሳኹም ምጽናሕ ጥቕሚ የብሉን፣ ኣዕልሉ ክገድፈኩም" ብምባል ገዲፈዮም ከድኩ። የፍቃሪተይ እውን፣ "ንምንታይ ኢኻ ትርሕቀኒ ዘለኻ?" ብምባል ኣዝያ ትጭቕጭቐኒ ስለ ዝነበረት፣ ነዛ መሓዛይ፣ ሓፍተይ፣ ቀራቢተይ ዝብላ ግን ኣፍቃሪ ክትሕዝ ምዃና፣ ካባይ ክትርሕቕ ምዃና ምስ ፈለጥኩ፣ የፍቅራ ከም ዝነበርኩ ዝተረድአኒ ናዝሬት ናብ ናይ ብሓቂ ዝብኢ ሂበያ ገዛይ ተመለስኩ። ምስ ኣፍቃሪተይ ዘለኒ ነገር ከስተኻኽል፣ ከም ቀደመይ ክኸውን እውን ሓሰብኩ። ካብታ ሰዓት እቲኣ እውን ምስ ናዝሬት ንራኸቦ ዝነበርና ግዜ እናቐነስኩ ምስ ኣፍቃሪተይ ግዜ ክወስድ ጀመርኩ። ናዝሬት ኣርሒቓ ስለ ዘይከደት፣ ርክባ ምስ ዓርከይ ስለ ዝነበረን ክርስዓ ከም ዘይክእል እዮም ዝተናኸፉኒ ነይሮም። ሓደ መዓልቲ እውን ዓርከይ ናብ ኣብ ዝኸደሉ ግዜ ንራኸብ እሞ ሰዓቱ ምስ ኣኸለ፣ "ገለ መከላኸሊ ኣይሓዝካን?" ብምባል ሓተተኒ። ኣነ እውን ብስንባደ፣ "እንታይ ኢኻ እታ ትብል ዘለኻ? ናብ ናዝሬት ደይኮንካን? እንታይ ርክብ ክትገብሩ ጀሚርኩም ዲኹም?" በልክዎ። "እዋ፣ እንታይ ደኣ? ምሳይ ደኣ እሞ ስቕ ኢልካ ኮለል ምባል ዘይሰርሕ?" በለኒ። ኣነ እውን ብስንባደ ዝብሎ ጠፊኡኒ ገዲፈዮ ከድኩ። ብዛዕባ ናዝሬት እውን ካብ ቅድሚ ሕጂ ብዝበለጸ ክጭነቕን ክሓስብን ጀመርኩ። ወዲ ዝበሃል ተንኪፍዋ ከም ዘይፈልጥ ትዕለኒ ስለ ዝነበረት እውን ካልእ መዓልቲ ረኺበ፣ "ኣታ ዓርኩ፣ ናዝሬት ደኣ ድንግልናኣ ረኪባትካ ማለት ድዩ?" ብምባል ሓተትክዎ። "ኦይ፣ ናይ ምንታይ ድንግልና እዩ እዚ? ንሳስ ድንግል ኣይነበረትን" በለኒ። "እንታይ ትብል ኣለኻ? ቅድሜኻ ዓርኪ ነይርዋ ማለት ድዩ?" በልክዎ። "እንድዒ ይኸውን፣ ግን ተዓሚጸ ገለ እያ ትብል" በለኒ። እንተ ኣነ ግን ካብቲ ዝሓሰበትኒ ንላዕሊ ናቱ ሕማቕ ቃል ኣብ ልዕሊኣ ደስ ስለ ዘይበለኒ፣ "ኣታ ክንደይ ትሓስም፣ ተዓሚጻ እንተኾነትከ?" በልክዎ። ንሱ ግን ቅድሚ ሕጂ ምስ ብዙሓት ኣዋልድ ስለ ዝዞረ፣ "ስቕ በል፣ ጓል ብፍቶታ ድንግልናኣ ንኻልእ ሰብ ከም ዝሃበቶ ክትነግር ኣይትደልን እያ" በለኒ። እቲ ኣነ ግን፣ እዋይ ፍቕሪ፣ ንሱ ኣፍቃሪየይ ዝበለቶ ሰብ ተዓሚጸ ኢላቶ ዘይተገደሰላ፣ ኣነ ብምዕማጻ ምሕማመይ ኣዝየ ተገረምኩ። "በል ከይደ፣ መሓዛኻ ቅድሚ ቆጸራ ቅድሚ ሰዓት እያ ትመጽእ፣ ሚኒን ክትብል መዓት እያ" በለኒ። ናታ ተገዳስነት ናቱ ንዕቀትን ብዘርኢ መልክዑ፣ "ሓቃ ጠጠው ኣይተብላ፣ ኪድ" በልክዎ። ካብኡ ምስ ተፈለኹ እውን ምስኡ ዝኾንዎ ንሳ ናይ ብሓቂ ክትሓቕፎ፣ ንሱ ናይ ሓሶት፣ ንሳ ካብ ብልባ ክትስዕሞ ከላ ንሱ ንስምዒቱ ዘምስይዎ ምሸት እናሓሰብኩ ሰላመይ ስኢነ ሓደርኩ። ዓርከይ እውን ከም ኣመልዩ ዘድልዮ ነገር ስለ ዝረኸበን ስለ ዝመነዋን፣ "ኣታ ወዲ፣ እዛ መሓዛኻ ክንደይ ተጽልአካ እያ፣ ሰብ ተጸሊእዋ ዘይርድኣ፣ በጃኻ ገለ በለለይ" በለኒ። ኣነ እውን ብሕርቃን፣ "እንታይ ክብላ? ንዓኻ ትቐርብ ኣፍቃሪትካ ዘይኮነትን" በልክዎ። "ኣታ ዓርኩ፣ ከም ካልኦት ስቕ ኢላ ፍቕራ እንተትውድእ እኮ ስቕ ኢለ መወዳእክዋ፣ ግን መን ደዊልካ፣ ምስ መን ጸኒሕካ፣ ንምንታይ ዘይደወልካለይ ክትብል ከላ ኣነ ንፍቕሪ ዝለመንክዋ እያ ትመስል። ብዘይ ንሱ ኸኣ ትምክሕቲ ኣለካ። ኣነ እኮ ብዙሓት ደለይቲ እዮም ዘለውኒ ክትብለኒ እያ ተምሲ። ኣዝያ ተሰልችወኒ" በለኒ። ሓቂ ትሓይሽ፣ ናይ ናዝሬት ትምክሕቲ ወይ ደኣ ኣብ ሓቂ ዝተመርኮሰ ይመስለኒ ስለ ዝነበረ እዩ እምበር፣ ብሓቂ እያ ትምክሕተኛ ዝነበረት። ግን ዝተመክሐቶ ዘይነበረቶ ጓል ኣንስተይቲ እያ። ኣዝዮም ይበኣሱ ስለ ዝነበሩ እውን ደደው ኢላ፣ "ሎሚ ከምዚ ገይርኒ፣ ሎሚ ከምዚ ገይርኒ፣ ሓንሳብ ነፍሰይ ከጥፍእ እየ" እናበለት፣ ፍቕረይ ገዲፈ ፍቕራ ከጸብቕ ናተይ ፍቕረይ በተንክዎ። ከም ዘይደልያ እውን ኣግሂደ ነፍቃሪተይ ነገርክዋ። ናዝሬት ሓንቲ መዓልቲ ገዲፍዋ ናባይ ከም ትመጽእ ርግጸኛ ኮይነ ነይረ። በቃ ንዓኣ ከጸናንዕ እየ ግዜይ ዘሕልፎ ነይረ። ኣይጸንሐትን እውን ካብኡ ጠኒሳ ምእማን ኣብይዋ ብምባል ኣዝያ ትሓዝን ነበረት። ኣነ እውን እዚ ኩሉ ክጭነቕ ከላ ኣብ ጎና ኮንኩ። ዝበለትኒ ኩሉ እናሰማዕኩ ኣብ ጎና እየ ነይረ። መወዳእትኡ እውን ኣዝያ ስለ ዝተጨነቐት ከም ዝሰደደቶ ነገረትኒ። ዓርከይ እውን መኪና ሓደጋ ኣጋጢምዎ ዊልቸር ሓዘ። ቅድሚ እዚ ምግጣሙ ተባኢሶምን ቀቢጻቶን ስለ ዝነበረት ግን ፈጺማ ኣይሰንበደትን። እኳ ደኣ መስጣ እዩ ኢላ እያ ትሓስብ ነይራ። ኣነ ግን ከም ዓርኩ ኣዝየ ጉሄን ኣብ ጎኑ ኮይነን፣ መጨረሽታ ግን ኣዝያ መሪርዋ ስለ ዝነበረ፣ ኩሉ ሰብ ብዛዕባ እቲ ጥንሲ ምስዳድ ሰሚዑ የጨንቓ ስለ ዝነበረ፣ ንሱዳን ክትወጽእ ከም ዝተዳለወት ስለ ዝነገረትንን፣ ብዘይ ልበይ ብዘይ ዕላማይን ኣነ እውን እኮ ክኸይድ እናሓሰብኩ እየ ብምባል ብብዙሕ መከራ ሒዘያ ንሱዳን ኣተኹ። ኣብ ሱዳን ምስ ኣተና እውን ብሓንሳብ ንሓድር ስለ ዝነበርና ከይተደራደረት እያ ምሳይ ሓዲራ። ኣነ እውን ወላ ደኣ እምበር ጽቡቕ ስራሕ ኣይስራሕ እምበር ዓርከይ ከም ምዃኑ መጠን ብሕማሙ ኣዝየ ዝጉህን ዘልዕሎን። ወዮ ጉዳመኛ ናዝሬት ግን ወላ ደኣ ብድንግልናኣ ክትጸንሐኒ ኣይጸበያን ኣይገደሰላን እምበር ሓቂ ክትነግረኒ እያ ዝብል ሓሳብ እዩ ነይሩኒ። ንሳ ግን ድንግልናኣ ዝወሰዶ ዓርከይ ምዃኑ እያ ነጊራትኒ። እዚ እውን ጓል ስለ ዝኾነት እያ ተሰኪፋ ብምባልን ስለ ዘፍቅራን ሸለል ምበልክዋ ነይረ። ናዝሬት ግን ኣብዚ ግዜ እዚ ነዊሕ ኣብ ፍቕሪ ከይጸናሕና ናብ ሓዳር ኣቲና ቆልዓ ወሊድና ክንስና ኣዝያ እያ ሓሶት ትዕለኒ። ክንበኣስ ከለና እውን ኣነ እኮ ደለይተይ ብዙሓት እዮም፣ ዓርክኻ እውን ኣብዚ ምምጻና ይልምነኒ ነይሩ እዩ እናበለት እያ ትምክሐለይን ትፍክረለይን። ኣነ እውን እቲ ለመነለይ እናበለት ትመላለሰኒ ዝነበረት ረሲዓቶ ድያ እናበልኩ እየ ኣዝየ ክነዕቃ ጀሚረ። ዓርከይ እውን ደይ ንዕኡ ደልይዋ እዩ ዝምዕዳን ዝመኽራን ነይሩ ክብሉኒ ከለዉ ናይ ናዝሬት ጠባይ ክዝክር ከለኹ ብኻ ተሪፍኒ እየ እናበልኩ ብጭንቀት ዝነብር ዘለኹ። ናዝሬት ብዙሕ ሓሶት እያ ትሕስወኒ። ሰብ ሓዳር ክንስና ዘይነበረ ዘይተፈጥረ ቅድሚ ሕጂ ከምዛ ዘይፈልጣ ኮይና እያ ኣፍ ልባ ሃሪማ ብትምክሕቲ ትዕለኒ።